ግርም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እንኳዕ ደሓን መጻኹም ናብ ሓበሻ ኤዱኬሽን። ሎሚ ከዓ ከምቲ ልሙድ መጺናኩም ኣለና። ናይ ሎሚ ፍልይ ዝበለት ኣርእስቲ እያ። እንታይ እያ? ከመይ ገይሮም እዮም ክሳብ 15,000 ዶላር ብስሙ ተጠቂሞም ገንዘብ ወሲዶም? ስለዚ እዚኣ ቪድዮ ብስፍሕ ዝበለ እቲ ከምኡ ዘጋጠሞ ሰብ ክመጻና ንጽበ ኢና። መጺኡ ባዕሉ ኢንተርቪው ይገብር እዩ። ብሓፈሻ ግን ንሕና ኣበይ ነረጋግጽ? ንዓና እውን ከምዚ ተጠቂዕና ከይንኸውን፣ ብስምና ብክረዲት ስኮርናን ነረጋግጸሉ ሜድያ ኢና ክንርኢ ሎማዓንቲ። ከመይ ጌርካ ትርኢ፣ እንታይ ይመስል፣ ናብኡ ኢና ክንርኢ። ቨሪ ኢምፖርታንት ቪድዮ። ሸር ገይረልኩም ኣለኹ እታ ኣፕሊኬሽን ንጥቀመላ፣ እታ ኣፕ። ኣሕዋት፣ ኣብ ገለገለ ኣጋጣሚ ኣብ ዙም ድዩ ኣብ ገለ ቅድሚ ሕጂ እኳ ንሳ መግለጺ ገይረላ ነይረ እንድየ፣ ግን ሕጂ ብሓንሳብ ኢና ኣብዚኣ ክንመልኣ። ሶ ብሓንሳብ ኢና ክንሰርሓ። እዚኣ ፎካስ፣ እዛ ናይ ሎማዓንቲ ቪድዮ እዚኣ ናብ USA ዘለኹም ጥራሕ እያ። ኣብ USA ትቕመጡ ጥራሕ እያ። ኣብ ካልእ ዓዲ ዘለኹም ግን ከምዚ ዓይነት ካልእ ፍሪ ኣፕ ኢኹም ትጥቀሙ ማለት እዩ። እዚኣ ግን ናይ USA ኣፕ እያ። ግን the same style, the same ኣሰራርሓ ክሳብ ዝኾነ፣ ከመይ ገይሮም እዮም ናይ ሰብ እዚ 18,000 ሰሪቖምሉ? ከመይ ገይሮም እዮም ብስሙ ኣካውንት ከፊቶም? ተኣምር እዩ። ባዕሉ ኢንተርቪው ይገብር እዩ፣ ደሓን ክመጽእ እዩ። ግን እዛ ኣፕሊኬሽን ትጥቀመላ ግን ናይ USA ኣፕ ጥራሕ እያ። እዚ ግን ክብል ከለኹ the same ኣብ ዓዲ እንግሊዝ ኣሎ፣ ኣብ ዝኾነ ዓዲ ከምዚ ዓይነት ኣፕሊኬሽን ኣሎ። ተመለሱ፣ ቴክስት ገይረልኩም ኣለኹ። ናብቲ ቴክስት እንድሕር ኣቲኹም፣ let me share that again። ንዓ ኢና ክንሰርሕ፣ ብዛዕባኡ መግለጺ ክህልወና። ኦኬ፣ let me window all። ሶ እዚኣ እያ እታ ኣፕሊኬሽን። ብዙሕ ኣለዎም እዚ፣ ግን እዚኣ ሓንቲ ካብታ ኣነ ዝፈትዎን ዝጥቀመላ ክሳብ ዝኾንኩ ማለት እዩ። እዚ ናይ ክረዲት ቸካ እዩ። ክረዲት ሳምሰን ባል እንድሕር ኣለኩም ኮይኑ ሎግኢን ግበሩ በዚኣ፣ እንተዘይብልኩም ኮይኑ በዚኣ ሳይን ኣፕ ትገብሩ። ሕጂ ሳይን ኣፕ እንድሕር ጌርኩም በዚኣ ሳይን ኣፕ ገሩ ማለት እዩ። እንድሕር ቅድሚ ሕጂ ተጠቂምኩምላ ግን በዚኣ ሎግኢን ግበሩ እሞ ምሳይ ኢኹም ክትከዱ። ስለዚ ኣበይ እቲ ኣካውንት ትረኽቦ ትኽእል? መን እዩ ዝፃወተልካ ዝኽእል? እዚ ኢና ክንርኢ ማለት እዩ። ሶ ሲምፕል፣ ናብቲ ልሙድ እንታይ እየ ክገብር? ሸር እየ ክገብር ስክሪነይ። ኣብዚ ኣላሃኒ ብኣያ ክጅምር ማለት እዩ። ሶ ኣይ ሆፕ እዚኣ ሒዝኩማ ትኾኑ። ኣብቲ ቴክስት ገይረልኩም ኣለኹ። ኣብቲ መሰንጀር ናተይ ድዩ ኣብ ታሕቲ ንህለኩም ኣብዚ ኣሎ፣ ተደሊኹም ኣብዚ ገይረልኩም ኣለኹ፣ ወይ እውን ኣብቲ ንባዕሉ እቲ ስትሪም ያርድ ኣብዚ እውን ንህለኩም። ሶ ወትኤቨር፣ ኣብ ዩቱብ ድዩ ብኩሉ ገይረልኩም ኣለኹ። ነዚኣ ኦፕን ግበርዋ፣ ብሓንሳብ ኢና ክንከርብ። እንታይ እንታይ የድልየኩም ሕጂ? ሶሻል ሴኩሪቲ ናምበር የድልየኩም እዩ ናትኩም። ልክዕ ሶሻል ሴኩሪቲ ዘሎ ናትኩምን ፕላስ ኢሜልኩም፣ ቴሌፎንኩም፣ እዚአን ሰለስተ ነገር ኣብ ኢድኩም ሕዝወን። ምክንያቱ ሰለስቲአን ኢና ከነናጻጽረን። ሶሻል ሴኩሪቲ ናምበርካ፣ እታ ካርድ ናምበር ኣብኣ ዘላ ስም፣ እንደገና ኢሜልካ፣ ጽኑዕ ዝኾነ ኢሜል፣ ቴሌፎንካ ከዓ። ሶ ንኺዶ ንቐጽል። ደቂ ዓበይቲ፣ ሰጉም ሰጉም ኢልና እዩ። ኦኬ፣ ሶ ዘይትፈልጦ ብስምካን ክረዲት ስኮርካን ተጠቂሞም ካይኮኑ ኣበይ ተረጋግጽ? ብትኽክል 18,000 ዝተወሰዶ ሰብ ኣሎ። ስሙን ኣበይን ዓዲን እዩ ኣይጠቕሶን እየ፣ ምክንያቱ ሳፕራይዝ ክገብረና እዩ ባዕሉ መፅዩ፣ ባዕሉ እውን ክገልፀልና እንታይ እንታይ ከም ዘጋጠሞ ማለት እዩ። ኣነ ዛሪበ እየ። ሶ ነዚኣ ኣብ መዓስ ፈሊጥዋ እንተኢልኩምኒ፣ መኪና ክገዝእ ኢሉ ምስ ከደሲ፣ ኣብ መኪና ክገዝእ ምስ ከደስ 18,000 ዶላር እሱ ዘይፈልጦ ገንዘብ ተወሲዱ። ተወሲዱስ እዚ እንታይ ኮይኑ? ኣይተኸፍለን። ስለዚ ወሲዶምሉሲ፣ ብስሙ ተጠቂሞም ወሲዶምሉ፣ ናቱ ብክረዲት ስኮርን ገለን ተጠቂሞም ወሲዶምሉስ ኣይከፈልዎን። ስለዚ መኪና ክገዝእ ልቓሕ ኢሉ እንተኸደስ፣ ኖ፣ እስኻ ደኣ ፔይመንትኻ ዘይከፈልካ ከማን ዕዳ ኣለካ፣ ክረዲት ስኮርካ ተባላሽዩ ኢሎም ሰዲዶሞ ማለት እዩ። ሶ ክጽገን ይኽእል እዩ፣ ጸገም ዝበሃል የብሉን። ከመይ ጌርና ነጸግኖ ክንሪኦ ኢና። ሎማዓንቲ ኮናን ክንሪኦ። ከመይ ጌርካ ኸ ንዝኾነ ሰብ ንኸይኣትወካ ከመይ ጌርካ ኸ ፍሪዝ ንዝግበር እውን ኣሎ፣ ሎማዓንቲ ኮናን ክንሪኦ። ሎሚ ግን ኣብ ክረዲት ስኮርካ ከምዚ ናይ ዝሓውና ዘጋጠሞ ንኸይሃሉ ሓደ። ካልኣይ ነገር ከዓ እንታይ ትርኢ፣ ኣበይ ትርኢ ኢና ክንርኢ። ስለዚ እዚ ብዛዕባ እዚ ሰፊሕ ኣርእስቲ ክሳብ ዝኾነ ሎሚ ከም ናይ ሓውና ኣጋጢሙና ንኻይከውን ኩልና እንታይ እያ ከመይ ጌርና ንፈልጥ ንርኢ እያ። ባንክኻ ኣይኮንካን ትድውሎ፣ ባዕልኻ ኢኻ። ሶ ኣበይና ኣለና? ተዝኸድና እታ ክሬዲት ሳምሰን ኣብታ ሪኦኩም ዘለኹ ኣብኣ ኪዱ፣ ወይ ከዓ ክሬዲት ካርማ ከዓ ኣለዋ። ክልተ ነገር እዚአን ክልቲኡ ኮንቪነንት ኣነ ዝፈትዎ እዩ። እዚ እንታይ እዩ? ናፃ እዩ ኣሕዋት፣ ፍሪ እዩ። ኣብዚ ፕሪሚየም ዶ ካልእ ዶ ክንዲ ዝኽፈል ንወርሒ ዶ ገለ መለ ዋላ እንተበልኹም፣ ኖ፣ ዜሮ ፔይመንት፣ ፍሪ፣ ናፃ እዩ። እዚ ኣነ ክልቲኡ ዝጥቀመሉ እዩ። ሶ ካብ ቀደም ናፃ ክሳብ ዝኾነ ነዚ ኢና ክንርኢ፣ በዚአን ዌብሳይት እዚአን ኢና ክንርኢ ማለት እዩ። ኦኬ፣ ንቐፅል። ሶ እታ ዌብሳይት ዘርጊሐልኩም ኣለኹ፣ ኣብ ኣለሃኩም ኣብታ ፌስቡክን ኣብታ ዩቱብን ተኸታተልዋ፣ ረኣይዋ ማለት እዩ። ሶ ኤኒ ኣክቲቪቲ ንሳ ምስ ከፈትና፣ ዝኾነ ንጥፈታት እንድሕር ተገይሩ ኣብ ክረዲትካ ናትካ ብስኩዌርካ፣ ዝኾነ ንጥፈታት ብኢሜል ይኹን ብቴክስት ይኹን ይመፃካ፣ ኖቲፋይ ይገብረካ። ስለዚ ቴሌፎንካ ወላ ኣብ ኢሜልካ ኩሉ ሻዕ ኣብ ክረዲትካ ሎማዓንቲ እዚ ርኢና ይብሉኻ። ለሰይ ባንክ እንተኸፊትካ፣ ለሰይ ክረዲት ካርድ እንድሕር ኣውፂኻ፣ ለሰይ ወይ ከዓ ብዙሕ፣ ሶሪ፣ ካብ ሊሚት ንላዕሊ ገንዘብ እንድሕር ተጠቂምካ፣ ኩሉ ኖቲፋይ ይገብረካ፣ ኢሜል ይመፃካ፣ ቸክ ግበሮ። ሶ መዓልታዊ ቸክ ክትገብሮ ትኽእልካ፣ ኣብ ሰሙን ቸክ ክትገብሮ ትኽእልካ። ንክረዲትካ ኣይሃስዮን እዩ፣ ፍፅም ኣይሃስዮን እዩ። ናፃ እዩ፣ ኣይሃስዮን እዩ። ነዚ ኣክቲቪቲ ንክትወስድ ነዚኣ ክትከፍታ እውን ኣይሃስዮን እዩ። ወላ ሓንቲ ሽግር ዝበሃል የብሉን። ኣብኡ ግን የርእየካ ማለት እዩ። ድሕሪኡ ኔክስት ቪድዮ እዚኣ ምናልባት ዝኾነ ሰብ ንኻይጥቀመሉ እውን ብምርኣይ ጥራይ ዘይኮነ ንሕና ክንገብሮ ንኽእል፣ ዋላ እውን ፍሪዝ ክንገብሮ ንኽእል ኢና። ፍሪዝ እንዳገበርናዮ ፅቡቕ ስራሕ ክሰርሕ ይኽእል እዩ። እቲ ክዓቢ እንድሕር ኮይኑ ክዓቢ፣ ክወድቕ እንተኮይኑ ክወድቕ። ከመሰራርሓና ክንጥቀመላ እንተደሊና ክረዲት ስኮር ናህና፣ እታ ፍሪዝ ዘላ ኣንፍሪዝ ንገብራ፣ ንኸፍታ። እዚኣ በይና ቪድዮ ከመይ ጌርካ ፍሪዝ ትግበር ክመፅእ እየ። ምክንያቱ ናይዚ ሓውና ኣጋጣሚ ኮይኑ እንተዝፈልጦ፣ እዚ ፍሪዝ እንተዝገብሮ ነይሩ፣ ዋላ ሓደ ሰብ ኣክሰስ ዝበሃል የብሉን፣ ክኣትውዎ ኣይምኽኣሉ። ፍሪዝ ተዘይገርናዮ ክረዲት ስኮርና ግን እንታይ ዝኸውን ዘሎ? ኦፐን ኣሎ። ዝኾነ ሰብ ናህና ኢንፎርሜሽን እንድሕር ረኺቡ ብስምና መኪና ክገዝእ ይኽእል፣ ገንዘብ ከውፅእ ይኽእል፣ ገዛ ክገዝእ ይኽእል፣ ብዙሕ ነገር ከጋጥም ይኽእል ማለት እዩ። ሶ ክሳብ 18,000 ቀሊል ኣይኮነን። ካብ ዕላምኡ ነዚ ሰብ እዚ እንታይ ገይሮሞ? ኣውሪዶሞ። ምክንያቱ መኪና ሎን ወሲዱ ድሕሪኡ ከዓ ገዛ፣ ካልኣይ ገዛ ክገዝእ ዕላማ ዝነበሮ ሰብ እዩ። ግን ብጣዕሚ ኣንበሳ ክዕሎ ከለኹ ደስ ኢልኒ። ሶ እንታይ ኮይኑ? መኪና እሞ ክገዝእ ኣይከኣለን፣ ካልኣይ ገዛ ፕላን ነበሮ እውን ክገብር ኣይከኣለን። ምክንያቱ ፕሮሰስ ኣለዎ። ነዚ ብውሕድ 6 ወርሒ ክኸሉ ነዚ ክሊር ክገብሮ፣ ነዚ ጋጢምዎ ዘሎ ብስሙ ዘይኮነ 18,000 ወሲዶምሉ፣ እቲ ገንዘብ ከዓ ከም ዘይተኸፍለ ስለ ዘርኣየ፣ ነዚ ናፃ ክገብር ሚኒማም ክሳብ 6 ወርሒ ከድልየ እዩ። ሶ ፕሮሰስ ኣሎ። ድሓን ምስኡ ነዊሕ ክንከይድና፣ ኣብዚ እውን ክመፅእ ማለት እዩ። ሶ እዚኣ መጀመርያ ክንገብራ ኣብታ ዝሰደድኩልኩም ሊንክ ናብዚኣ ምፁ። ሶ ነዚኣ ሸር ዘላ እንታ ሽሙ ክገብራ እየ። ኣብዚኣ እውን ኣላትኩም ማለት እዩ። ሶ እንታይ ኢና ኢልና? እንተልዩካ ሎግኢን ትገብር፣ እንተዘይብልካ ሳይን ኣፕ ትገብር። ሳይን ኣፕ ድሕር ጌርካ እዚኣ ንህለ። ስለዚ እንታይ ትመልእ ኣብዚኣ ንዝብል ሕቶ፣ ኤጌን ታሸር ክምፃ እየ። ምሳይ ግዱ ኣሕዋት፣ ቨሪ ኢዚ ኣፕሊኬሽን እያ፣ ብጣዕሚ ክትመልእዋ ትኽእሉ ኢኹም። ምሳይ ግን ቀፅሉ፣ እንተቐፂልኩም ፅቡቕ እዩ። ኣብዚኣ ቴሌፎን ናምበርኩም እእትዉ፣ ወትኤቨር ክንደይ ይጅምር ናምበርኩም። ኣብዚኣ ኢሜልኩም ግበሩ። ዘን ኣብዚኣ ላስት ፎር ዲጂት ሶሻል ሴኩሪቲ ናምበርኩም። እንታይ እዩ ዘለኹ? ሶሻል ሴኩሪቲ ናምበርኩም ምሽ ኣሎ 10 ይኹን፣ እቲ መወዳእታ ኣርባዕተ ዘለዋ፣ እተን መወዳእታ ኣርባዕተ፣ መወዳእታ ዘለዋ ኣርባዕተ ዘለዋ ቁፅሪ እትወን ብሪጋ። ለሰይ እንድሕር ሶሻል ሴኩሪቲኻ ለሰይ 313-452-7362776 ይኸውን። This is ስእሊ ናምበር ዝኸውን ዘሎ። እዚአን እየን። እንታይ ትገብራ ነዚኣ መወዳእታ እዚአን? 3676 ኣብኣ ትእቱ፣ ኢሜልካ ትእቱ፣ ቴሌፎንካ ትኸይድ። ደን ሽዑ ኣይ ሆፕ ምሳይ ትሰርሑ ትህልዉ፣ እንተዘይሰሪሕኩም ከዓ ድሓን ቀሲልኩም ትሰርሕዋ። ሽዑ ኔክስት ትብልዋ። ኔክስት እንታይ ክመፃካ እዩ? ናብ ቴሌፎንካ ቴክስት ክመፃካ እዩ። ናብ ቴሌፎንካ ቴክስት ምስ መፃካ እቲ ቴክስት እንታይ እዩ ዝብል? ኮድ ክበካ እዩ። እቲ ኮድ ናብዚ ዓይነት ኮድ ንህለካ፣ 1 2 3 4 5 6 ኮድ ከተእቱ ኢኻ። ናብ ቴሌፎንካ እተን ኮድ ኣብኣ ተእትወን፣ ብም፣ ወዲእካ፣ እታ ኣፕሊኬሽን ተወዲኣ። ኣብዚ እንታይ ከምለካ ይኽእል እዩ? ምናልባት እቲ ኢንፎርሜሽንካ፣ ቴሌፎንካ ድዩ፣ ኢሜልካ ድዩ፣ እቲ ሶሻል ሴኩሪቲኻ፣ እዚ ጌጋ ኣሎ፣ ጌጋ ኣሎ ክብለካ ይኽእል እዩ። ተጠንቀቕ። እታ ኣብዚኣ ተእትዋ ናትካ ስም ድዩ ክመፃካ እዩ። ባዕሉ እንታይ ክገብሮ እዩ? ነዚ ኩሉ ምስ ከድካ እንታይ መሲልኩም? ነዚኣ ምስ ወዳእካ ስምካን ሓበሬታኻን ኣድራሻ ገዛኻን ኩሉ ባዕሉ ፑል ይገብረልካ። ናቲንግ። እዚኣ እታ ኣፕሊኬሽን። ኣይ ምሳይ ትሰርሑ ትህሉ፣ ኣብ መወዳእታ ዘ ቪድዮ እንድሕር ትሰርሑ ሊኹም ምሳይ እንድሕር ኣብያሃኩም፣ ኣብ መወዳእታ ዘ ቪድዮ ብመሰንጀር ተረኺብኩምኒ ፕራይቨት ክረኽበኩም ክእል እየ። ንሓደ ሰዓት ኣለኒ ኣቨለብል ግዜ ማለት እዩ። መወዳእታ እንድሕር ኣሸጊርሃኩምን መወዳእታ እዛ ቪድዮ ብመሰንጀር ረኸቡኒ፣ ፌስ ገይረ ከምዚኣ ክሕግዘኩም ክእል እየ። ወይ እውን ምስ ከፈትናዮ ምስ ወዳእና ዘይትፈልጡ ኣክቲቪቲ እንድሕር ኣብ ኣካውንትኩም ፀኒሑ እውን we can see፣ ክንሪኦ ኢና። Then ሽዑ ሶሉሽን ክንመፅእ ኢና ማለት እዩ። ኦኬ፣ ኩላ ከፊትና ወዲእና። ድሕሪ እዚኣ እንታይ እያ ትመፅእ? ኣድራሻኻን ገለኻን ቴሌፎንካን ናትካ ኩሉ ኢንፎርሜሽን ይመፅእ እዩ። እዚ ሓቂ ድዩ ኢሉ እዩ ዝሓተካ። እወ ሓቂ ትብሎ። ሽዑ እወ ሓቂ ምስ በልካዮ፣ እዚኣ ሳምፕል ዘምፃኽዋ ናይ፣ ሶሪ፣ እዚኣ ሳምፕል። Here you go, come on, get out from here. So ኣብዚኣ ትመፀካ ማለት እዩ። ነዚኣ ትሪእዋ ኣለኹም፣ ከምዚ ዓይነት ትመፅእ። ኦኬ፣ እዚ ዓይነት እዚኣ ትሪእዋ ኣለኹም፣ ኩለን ኣብዚኣ ዝሓዛ እየን። እዚአን እንተን ቀንዲ እተን ኣብዚኣ ሒዘን ዘለዋ እየን፣ ኣርባዕተ እየን። ከምዚኣ ክትመፅእ እያ። ንስኻ ፔይመንትኻ ቁኑዕ እንተነይሩ A ክህልወካ እዩ። እንደገና ዩዘት ኣጠቃቅማታ ናትካ እንድሕር ቁኑዕ ነይሩ ወይ A ክህልወካ እዩ ወይ B። ኣጋጣሚ ናይ ሰብ እዚ ናይ ዝኸፈትልኩ ኣጋጣሚ ሪሰንትሊ ዝኸፈትክዎ ብዛዕባ እዚ እንታይ ኮይኑ B ፀኒሑ ኣሎ፣ A ኣይኮነን። ወይ A ወይ B ክብለካ እዩ። እንደገና ዕድመ ናይቲ ክረዲትካ ክንደይ ጌርካ ኣለካ ንዝብል ወይ C ወይ A ወይ B ኣሎ። B is good። ኣብዚኣ ኻ እንታይ ኣላ? ሚክስ፣ ክንደይ ኣካውንት ኣለካ? ሓደ ብሓደ ክንሪኦ ኢና። እዚኣ ኻ ኢንኩሪ ዝገበርካዮ ክንደይ ግዜ ኣብ ዓመት ጌርካ ኣለካ? So ሓደ ብሓደ ነዚአን ክንሪኦ ኢና። እዚኣ ምስ ረኣኻ እዛ ኣብዚኣ ንሪኣ ዘለና ሰንጠረጅ ትሪኣ ዘለኹም፣ ኣብዚኣ ንሪኣ ዘለና ናትካ ክረዲት ስኮር ናምበር እዩ። እዚ ግን እተን ሰለስቲአን ኣይኮነን። ኣጋጣሚ ኮይኑ ትራንስ ዩኒየን ጥራሕ እዩ ዝሕብር። እዚ ማለት ትኽክል ማለት ኣይኮነን፣ ግን ኣን ኣቨሬጅ ክረዲት ስኮር ናይ ሰብ እዚ ከምዚ እዩ። So 790 ኣከባቢ ኣለዎ። ሜይቢ ሰለስቲኦም፣ እዚኦም ሰለስቲኦም እዚኦም በይኖም ተማሂርናዮም ኢና፣ እንተዘይተማሂርናዮም እውን ኣለና ብህጂ ቪድዮታት ተረጋጊፆም ኣቨሬጅ እዮም ዝወስዱ። ኣባ ናይ ሰብ እዚ ብውሕድ ክንደይ ኣለዎ? 760 ኣን ኣቨሬጅ ክህልዎ እዩ። So that is the most important። ሰብ እዚ እዚኣ ክረዲትካ እያ። ሕጂ እዚኣ ምስ ረኣኻያ ናትካ ክረዲትካ እዚ ኣለካ። So እዚ ከዓ A A A A B C ዘሎ ከዓ ናቱ ሓበሬታን ኢንፎርሜሽን እዩ። ጀነራሊ ኦቨርኦል ክንከይድ ከለና ናይ ሰብ እዚ A ማይናስ ኣለዎ። I hope A ፕላስ ተዝኾነሉ ማለት እዩ። A ማይናስ ኣለዎ። ስቲል A ማይናስ ከዓ እንታይ ማለት እዩ? Very good, right? ፅቡቕ፣ ናይ ብሓቂ ደስ ይብል ማለት እዩ። So እዚኣ እታ ቀንዲ ንረኽባ ዌብሳይት ምስ ከድና ማለት እዩ። ክንቅፅል ኢና። እዚአን ሓደ ብሓደ እየ ከሪአኩም፣ እዚአን ሓደ ብሓደ ክገልፀን ስለ ዝኾንኩ ማለት እዩ። ክሬዲት ኢንኩሪስ ዝብል እዚኣ ወሲደ ኣለኹ ንህዝልኩም። እታ ክሬዲት ኢንኩሪስ እዚኣ እያ። I don't know ትርእይዋ እንተለኹም፣ እዚኣ እያ። ክሬዲት ኢንኩሪስ እንታይ ማለት እዩ መሲልኩም? ክሬዲት ኢንኩሪስ ዝበሃል ንስኻ ኣብ ውሽጢ 12 ወርሒ ክንደይ ግዜ ክረዲትካ ፑል ኮይኑ፣ ክንደይ ግዜ ንልቓሕ ድኻ ፈቲንካ፣ ንገዛ ክትገዝእ ድኻ ፈቲንካ፣ ንመኪና ክትገዝእ ድኻ ፈቲንካ፣ ንዝኾነ ሎን ድኻ ፈቲንካ፣ ክንደይ ግዜ ኣብ ዓመት ፑል ገይሩ ይብለካ ኣሎ። ኣጋጣሚ ኮይኑ ሰብ እዚ ን12 ወርሒ ወላ ሓንቲ ፑል ኣይገበረን። ዚሮ። He's lucky። ናይ በዓል ናተይ ተትሪእዎስ ካልእ ምርኣኹም ማለት እዩ። ሕጂ he's zero። That's why እንታይ ኣሎ? A ኣለዎ ማለት እዩ። ናይዛ ክረዲት ኢንኩሪ ነዚ ናቱ ክረዲት ስኮር ክንደይ ፐርሰንት ሒዛ ኣላ? 10% ሒዛ ኣላ። So ፉል ኣለዎ ኣብዚ ማለት እዩ። 10% ሙሉእ ኣለዎ። That is the credit score። So እንታይ ኢልዎ ኣሎ ኣብዚ? ከምዚ ከሪኦኩም፣ ንስኻ ን12 ወርሒ ዝኸውን ወላ ሓንቲ ኣይፈተንካን፣ so ዜሮ ኣለካ ኢልዎ። So you are in here ኣብዚ ኢልዎ ኣሎ፣ A ሂብዎ ኣሎ። Good, very good። So ከይዳ ኣላ ንሳ። ካልኣይቲ ክንመፅእ ኢና። ካልኣይቲ ናብዚኣ ክንመፅእ ኢና። እዚኣ ትርኢ ኣሎ ፔይመንት ኣከፋፍላኻ፣ ከመይ ዓይነት ኣከፋፍላ ኣለካ ንስኻ? ፅቡቕ ድኻ ትኸፍል፣ ሕማቕ ድኻ ትኸፍል? ብዙሕ ኣከፋፍላ ናትካ፣ ፔይመንት ናትካ። ስቲል ፔይመንት ሂስትሪ ናቱ ክንደይ ሂብዎ ኣሎ ነሰብ እዚ? A ሂብዎ ኣሎ። ፅቡቕ፣ he's lucky። ምክንያቱ ትሽዓተ ኣካውንት ኣለዎ ሰብ እዚ። ትሪኦ ኣለኹም፣ ትሽዓተ ዝተፈላለየ ኣካውንት ኣለዎ። ትሽዓተ ክብል ከለኹ እዚ ንኣብነት እንታይ ክህልዎ ክእል እዩ? መኪና ሎን፣ ልቓሕ ናይ መኪና ክህልዎ ክእል እዩ። ገዛ ክህልዎ ክእል እዩ። ተምሃራይ እንተኮይኑ ናይ ትምህርቲ ኣካውንት ክህልዎ ክእል እዩ፣ ሓደ ድዩ ክልተ። ክረዲት ካርድ maybe ሰለስተ ኣርባዕተ ክህልዎ ክእል እዩ። ናይ ፐርሰናል እዩ ኣሕዋት፣ ምስ ናይ ዊዝኣውት ናይ ቢዝነስ እዩ። So ትሽዓተ ዝኾኑ ኣካውንት ኣለዎ። እዚ ግን ካብዚ ግን ደንጉዩ ኣይፈልጥን። ትሽዓቱስ very current እዩ፣ ብጣዕሚ beautiful። So A ኣለዎ፣ ስትሮንግ ሰብ። I like it። ናይዚኣ ኻ ክንደይ ኣብ ክረዲት ስኮር ናኻ ክንደይ ትሕሰብ? 35 ካብ 100። ራይዎ፣ ተቐዳመይቲ 10 ካብ 100፣ እዚኣ 35 ካብ 100። ጠቕላላ 100% እየን ኩለን። ኣየነት እየን እዚአን? ብሙሉአን ተደሚረን እዚአን ብኩለን ማለት እዩ። So ኣብዚ እንድሕር ርኢኹም፣ ንኣብነት ኣብዚ እንድሕር ርኢኹም ንስኻትኩም ኣብዚ ናምበር ትርኢ ኣለኹም። Let me see this። ኣብዚኣ እንድሕር ኣብዚ ዜሮ ዘሎ ኣብዚታት ናምበር ተሪኢኹም፣ you are in trouble, my friend። ወይ ደንጊኻ ኣለኻ ዘይከፈልካዮ ተሪፍካ ኣሎ፣ something ኣሎ ክሬዲትካ። ካረንት ዝብል እዚ ክልቲኡ ዜሮ እንተህሉ you are good። ኣብዘን ክልተ ዜሮ ዘለዋ እንድሕር ኣብዚ ነጥቢ ተሊካ ወይ ኔጌቲቭ 1 ተሊካ ወይ ኔጌቲቭ 2 ተሊካ ወይ ገለ እንተሊካ፣ so you are in trouble። In trouble ክብል ከለኹ ክረዲት ስኮርካ ኣይተዓረየን ወይ ከዓ ፅቡቕ የለን። That means ወይ ደንጊኻ ከፊልካ ኣለካ ዝኾነ ነገር፣ ወይ ዘይከፈልካዮ ዕዳ ኣለካ፣ ወይ ካልእ ነገር ኣለካ። So make sure this. I like this simple and clear ማለት እዩ። Okay? ንሓልፋ ኢና እዚኣ። So B credit usage ማለት እዩ። እንታይ ኢና ክንብል? ዝኾነ ፐርሰናል ናይቲ ሰብ ስለ ዘለዎ እየ ኣነ ካንስል ገይረ። እዚኣ እያ፣ ናብዚኣ ኢና ንመፅእ ዘለና፣ እዚኣ እያ ማለት እዩ። በጋጣሚ ኩሉ ኤዲት ክገብረለኒ ከጥፍአሉ ናይቲ ፐርሰናሉ ስለ ዘለዎ ኣብ ታሕቲ ኢንፎርሜሽን ማለት እዩ። ኣጠቃቅሙ B ኮይነ ናይ ሰብ እዚ ኣጠቃቅሙ B ክብል ከለኹ ሽግር ዝበሃል የብሉን። ስቲል እቲ ትጥቀመሉ ዘለኻ እቲ ዘለካ ሊሚት ናይ ክረዲት 30 ፐርሰንት ለስ ዛን ትሕቲ 30 ፐርሰንት ኢኻ ትጥቀመሉ ይብሉ ኣሎ። ሽግር ዝበሃል የብሉን። ፅቡቕ ይጥቀም ኣለዎ፣ ግን A ኣይኮነትን። A ንክትከውን እንታይ ኢና ከምኡ ኩሉ ሻዕ ንብሎ፣ እንድሕር ለሰይ 5,000 ኣለካ ኮይኑ ኣብ ክረዲት ጠቕላላ ኣርባዕተ ክረዲት ተህሊካ፣ ኣብዚኣ ኣርባዕተ ክረዲት ተህሊካ ለሰይ 10,000 እንተለካ ኮይኑ ብውሕዱ ኩሉ ሻዕ እንታይ ኢና ንብል? ከባቢ 3,000 ጥራይ ተጠቐም። 3,000 ተጠቂምካ ኮላይ ከዓ ፔይድ ኦፍ ክትገብሮ ኣለካ ንብሎ። ነዚኣ ኣጠቃቅማ እዚኣ። ስለዚ እዚኣ ናትካ እንታይ ካይትገብራ? ኣጠቃቅማኻ ካይትቕይረልካ፣ ካይተበላሽወልካ። ሕጂ B ምህላዋ ፅብቕቲ እያ። C D እንድሕር ከይዳ ግን ኣብዚኣ ናትኩም ተልያ ግን ኣጠቃቅማኹም ጌጋ ኣላ። ስለዚ ኣጠቃቅማኹም ጌጋ ኣላ፣ ተጠንቀቁ። So እዚኣ ብጣዕሚ ኣገዳሲት እያ፣ ዳ B እዚኣ ማለት እዩ። ካብተን ኣጠቃቅማ እያ። So ሓደ ብሓደ ኢና ንርኢ ዘለና። ኩሉ ሻዕ A is good, B is okay, C and D is bad ክነግረካ እዩ። ኣብዚ እውን ፔመንትካ ኣብዚ ገለ እንተሊካ ኣብዚ እንታይ ከርእየካ እዩ? B ከርእየካ እዩ፣ C ከርእየካ እዩ፣ D ከርእየካ እዩ። Maybe F እውን ከርእየካ ይኽእል እዩ። So don't be F, don't be C, don't be D. B is okay. You still need to follow ማለት እዩ። Okay. ክረዲት ስቴጅ። So ዕድመ ናይ ክረዲትካ ኣገዳሲ። ዕድመ ናይ ክረዲት 15 ፐርሰንት ሒዙ። So ዕድመ ናይ ክረዲትካ 15 ፐርሰንት ናይቲ ስለ ዝሕዝ ዕድመ ናይ ክረዲት ንኣብነት ናይዚ ሰብ እዚ ኣለዎ፣ ብዙሕ ካርድ ኣለዎ። ኣቨሬጅ እዮም ዝወስዱ። ገሊኡ ንኣብነት 10 ዓመት ዘውፅኦ ካርድ ክህልዎ ይኽእል እዩ። ገሊኡ 5 ዓመት፣ ገሊኡ 6 ዓመት፣ ገሊኡ 3 ዓመት። So እንታይ እዩ ዝኸውን? Hold on please. ኩሉ ተደሚሩ ይምቀል። So ኣቨሬጅ ዝኸይድ ናይ ሰብ እዚ ንኣብነት 4 ዓመትን 3 ወርሕን ዕድመ ኣለዎ። So that's why B ዘሎ። So ሰብ እዚ 10 ዓመት፣ 7 ዓመት ወይ 8 ዓመት፣ 9 ዓመት ተዝህልዎ ነይሩ ኣብዚ ከባቢ A መፀ። Right? 5 ፕላስ ተዝኾን ነይሩ፣ እናትልኩም ባዕላ 5 years ፕላስ ተዝኾን ነይሩ A ምሃለዎ። እዚ ግን ናይ ሰብ እዚ ግን 4 ዓመትን 3 ወርሕን ኣለዎ። Maybe ወላ 20 ዓመት ኣብ US እንተገበረ ሽዑ ክረዲት ካርድ እንተሃለወ ሓንቲ ኣብዚ ሰዓት እዚ ለሰይ ካልእ ክረዲት ካርድ ተውፅኡ ኣብዚ ዓመት እዚ ኣብዚ 2023 ስቲል ኣቨሬጅ ክሳብ ዝኾነ ይደማመር እዩ። So ናምበሩ እቲ ናይ ዓመታቱ ክወርድ ይኽእል ማለት እዩ። So እዚኣ ከዓ 15 ሒዛ ትርከብ። That's how it is. Okay? ካልእ እንቅፅል ኢና። እዚኣ ተራዲእና ንኸውን ኢና መስለኒ። The most important account mix። ክንደይ ኣካውንት ኣለዎ? እንታይ ኢና ኢልና ዓንተቦ? ትሽዓተ ኣካውንት ኣለዎ ሰብ እዚ። ንኣብነት ክሬዲት ካርድ ሰለስተ ኣለዎ፣ ናይ ካልእ ኣለዎ፣ ናይ ኣውቶ ናይ መኪና የብሉ፣ ናይ ካልእ ኣለዎ። I don't know እንታይ እዩ ዘለዎ ብታሕቲ፣ ፐርሰናል ክሳብ ዝኾነ ኣይፈተሽዎን። ብዙሕ ነገር ኣለዎ ሰብ እዚ ማለት እዩ። So ብዙሕ ነገር ኣለዎ፣ ትሽዓተ ኣካውንት ኣለዎ። ኣብዚኣ ዘለዋ ኣካውንት ሕዘኒ፣ ኣብዚኣ ዘለዋ ኣካውንት ትሽዓቲአን ብምሉአን ትፈልጠን ክትከውን ኣለካ። ኣብዚኣ እንድሕር ንኣብነት ዘይትፈልጠን ኮይነን ንታሕቲ ምስ ወረድና ንኣብነት ሰለስተ ክሬዲት ኣለካ ይብለካ ኣሎ። እንድሕር ክሊክ ጌርካያ ብምሉእ እቲ ክሬዲት ክነግረካ እዩ። ኣብ ታሕቲ እንታይ ዓይነት ክሬዲት ኣለካ፣ እንታይ ኩሉ ሪጋ ብሪጋ ክነግረካ እዩ ንታሕቲ ማለት እዩ። ኣውቶ መኪና እንተዝህልዎ ነይራ ለሰይ ክልተ ንበልና እያ ኣውቶ እዚኣ። ኣውቶ መኪና ማለት ናይ መኪና ልቓሕ እንተዝህልዎ ነይራ ክልተ ምሃለዎ። ንኣብነት ናይ በዓል ናተይ ኣብዚ ስለ ዘለና መርኣየና ከርእየና ፅቡቕ ማለት እዩ። ኣብዚ እውን ናይ ገዛ ዲ ናይ ገለ ዲ ናይ ትምህርቲ ዲ ናይ ገለ ተሊካ ብምሉእ ከርእየካ ኣሎ። So ኣብዚኣ ዘይትፈልጣ ኣካውንት እንድሕር ኣልያ ኮይና something is wrong። ጅናይ ዝሓውና ኣብዚኣ ናይ 18,000 ዶላር ኣብዚኣ ፋይንድ ኣውት ተገይራ ኣላ። ድሕር ከምዚኣ ጌርና ፑል ጌርናያ ንሱ ዘይፈልጦ ኣካውንት ብስሙ ተኸፊቱ ኣብዚ ኣሎ ክሳብ 18,000 ተወሲድዎ ማለት እዩ። So this is the most important። ኣጋጣሚ ኮይኑ ናይ ሰብዚ 9 ኣለዎ፣ ፅቡቅ እዩ ዘሎ። ኣካውንት ሚክስ ይበሃል ከዓ እዚ ነቲ ክሬዲትካ 10 ፐርሰንት ዝተፈላለየ ዓይነት ኣካውንት ተሊካ ከዓ ፅቡቅ እዩ ነቲ ክሬዲትካ። ኣብዚ ዘሎ ግን you should know እንታይ ዓይነት ኣካውንት ክኸውን ኣለዎ፣ ባዕልኻ ዝገበርካዮ ኣካውንት ድዩ። So ኩለን ርኢናየን፣ ኢንክሪ ርኢናየን፣ ፔይመንት ርኢናዮ፣ ዩዘጅ ርኢናዮ፣ ዕድመ ርኢናዮ፣ and then ኣካውንት ሚክስ ርኢናዮ። So ኣብታ ቀዳመይቲ ክመፅእ እንድሕር ኮይነ ኣብዚኣ ኢንኩሪ ዝበልናዮ እውን let's say ንስኻ ኣብዚ ውሽጢ 12 ወርሒ፣ ናይ 12 እዩ ዘርእየካ፣ እንድሕር ንስኻ ናብ ሎን ድዩ ናብ ልቃሕ ድዩ እንተዘይከድካ ኣብዚ ዝኾነ ኣክቲቪቲ ተርእካ ከዓ ንስኻ ኣይኮንካን። ስለዚ ሳምባዲ ዘይትፈልጦ ዝኾነ ሰብ ኣብ ኣካውንትኻ ናትካ ክሬዲት ገይሩ፣ ናትካ ስኮር ገይሩ፣ ሶሻል ሴኩሪቲ ገይሩ ተጠቂሙ ከም ዘሎ ኢኻ ትርዳእ። So you can find out ኣብዚ ከዓ ኣብዚኣ ክትረኽባ ትኽእል ኢኻ ንስኻ እንተዘይገርካ፣ ሓንቲ ዘይገበርካዮ ኣክቲቪቲ እንተኮይኑ። ካልኣይ ከዓ ኣብ መጨረሻ ከዓ ኣብታ ኣካውንት ሚክስ፣ እታ ኣካውንት ሚክስ እንተኸፊቶም እንተተዓዊቶም እያ፣ ሳክሰስ ተኮይኖም ኣብዚ ክፀንሓካ እዩ። ኣብቲ ኢንኩሪ ግን እንተዘይተዓዊቶም እንተፈቲኖም ምሳኻ ኣብዚኣ ከዓ ክትሪኦም ትኽእል። ኣብ ክልተ ከተረጋግፃ ትኽእል ኢኻ if somebody is using። So overall ነዚኣ ኢምፖርታንት እያ። ናፃ እዩ፣ ክረዲትካ ይሃስየልካን፣ ብስነ ስርዓት ተጠቂምካ በዚኣ ትገብራ፣ ተደሊኻ ትዓፅዋ፣ ተደሊኻ ተኣሽሙ ትገብራ፣ ዩዘርኔምካ ፓስወርድ ተጠቂምካ። This is the most important። ዕላማ እንተሊካ ክረዲትካ ኣብዚ ትጥቀም። ምናልባት ለይተሊካ ካልእ ፔይመንት ተሊካ ከዓ you know how to fix፣ next video ክንርኢ ኢና ማለት እዩ። So okay, I think so that is all። ነዚኣ እየ መፅያ፣ ንሳ እያ ዘላትኒ ብዛዕባ ናይ ክረዲት። ንሳ ከምኣ እንተሕር ጌርካ ክትረአ ትኽእል እያ ማለት እዩ። Alright, let me get it። Thank you። እንታይ ኢና ክንገብር ሕጂ? ከፊትኩማ ዶ? እንድሕር ከፊትኩማ ኣሊኹም እንታይ ረኺብኩም? ሕጂ እንታይ ኢና ክንገብር? እዛ ቪድዮ ክውዳእ እያ እዚኣ። ካብዛ ቪድዮ ግን ክወፅእ እየ። ወይ እውን ቅድሚ ምውፃኢ ሕቶ ተሊኩም ሕቶ ክምልስ ኣብዚኣ። ግን ከፊትኩም ምሳይ እንድሕር ከድኩም ዘይረኣኹሞ ዘይትፈልጥዎ ኣክቲቪቲ ወይ ከዓ ዘይከፈትኩሞ ኣካውንት ወይ እውን ዝኾነ ክረዲታት እንድሕር ኣለዮ ኮይኑ ወልካም፣ ሓገዝ ተደሊኹም። ኪንኡ ግን ሕቶ ተሊኩም ከዓ let's go ሕቶ። Then ኣብ ሓገዝ ግን ፌስቡክ ናተይ ናብ መሰንጀረይ እኹም right ሕጂ እየ ዝብል ዘለኹ ኣብ ውሽጢ 1 ሰዓት። ገሊእኩም ምስ ከድኩ ምስ ኣበልኩ እንድሕር ጌርኩምለይ I might not። Let me show you my messenger። ሕጂ ን1 ሰዓት ኮፍ ክብል እየ ብዛዕባ እዚኣ ሕቶ እዚኣ ክምልስ፣ ፕራይቬት ስለ ዝኾነ እዚ I don't need you guys ኣብዚ ክትመፁ ማለት እዩ። ሕቶ ጀነራል ሕቶ ተሊኩም ክቕበል ይኽእል እየ። ከምኡ እንተኮይኑ this is my Facebook page, you know that it's already። So ደስበለ ተስፎም, you can just find out። So this is me። መሰንጀር ግበሩለይ። ኣብ መሰንጀር እንድሕር ጌርኩም ኣብዚኣ ከይድኩም ሕጂ ኣብ ውሽጢ 1 ሰዓት ክሕግዘኩም ይኽእል እየ፣ then ክሰደልኩም ይኽእል ሊንክ እየ። ኪንኡ ግን ሕቶ ተሊኩም ሕጂ ሕቶ ክምለስ ፕራይቬት ስለ ዝኾነ፣ እዚ ግን ፕራይቬት ዘይትፈልጡሞ ኣክቲቪቲ ተሊኩም ግን I will help you with that for 1 hour። ካልእ ሕቶ ተልዩ ጀነራል ግን ክምልስ፣ ከምኡ እንተኾይኑ እዛ ቪድዮ ክትውዳእ እያ። Alright, let's count one, two, three. Guys, any question? This is really important. ብጣዕሚ ኢምፖርታንት፣ ብጣዕሚ ኢምፖርታንት። I know።